ኣይከኣለንዩ ካብ ዝብል ኣሉታዊ ኣተሓሳስባ ውፃእ ዓወት ካብ ኣእምሮ እዩ ዝብገስ ዓብን ምዃን ካብ ንእሽተይ ምጅማር ግድን ምዃን መርኣያ እዩ ሰላም ክቡራት ተዓዘብትና ከመይ ትኾኑ ናይ ሎሚ ሒዘልኩም መፅእ ዘለኹ ድማ ናብ ዓወት ዘብፅሑ 10 መንገድታት ቅድሚኡ ግና ሓደሽቲ እንትኾንኩም ነዛ ቻነልና ድማ ሳብስክራይብ ሼር ላይክ ኣይንረስዕ ሰናይ ምክትታል ቀዳማይ ንጹር ራእይ ይሃልኻ ራእይ እንተዘይሃሊካ ፍጹም ናብ ዓወት ክትበጽሕ ኣይትኽእልን ኢኻ እንታይ ክትበጽሕ ከም ትደሊ ብንጹር ፍለጥ ከም በዓል ማርቲን ሉተር ሕልሚ ኣሎኒ ኢሉ ዓለም ዘናወፀ መራሒ እዩ ንጹር ራእይ ስለ ዝነበሮ ንሚልዮናት ሰባት ናብ ሓደ ዕላማ ንኽመርሑ ኣኽኢልዎም እዩ ካልኣይ ድማ ናይ ኣተሓሳስባ ለውጢ ኣይከኣለንዩ ካብ ዝብል ኣሉታዊ ኣተሓሳስባ ውፃእ ዓወት ካብ ኣእምሮ እዩ ዝብገስ ከም በዓል ኦፕራ ዊንፍር ካብ ድኻታት ስድራ ቤት እያ ተወሊዳ ንሳ ግና ኣነ ናይ ዘለኹ ኩነታት ውፅኢት ዘይኮንኩስ ናይ ዝውስኖም ውሳኔታት ውፅኢት እዩ ብዝብል ኣተሓሳስባ ሎሚ ካብተን ሃብታማት ኣንስቲ ዓለምና ኮይና ኣላ ኣብቲ ዘለኻዮ ፀገም ዘይኮንስ ካብቲ ክትረኽቦ ትኽእል መፍትሒ ኣተኩር ሳልሳይ ብዘለካ ዓቕሚ ተበገስ ብዙሕ ገንዘብ ወይ እውን ዓብ ትካል ክሳብ ዘለወካ ይትጸበእ እንታይ ደኣ ሎሚ ብዘለካ ሞባይል ይኹን ብዘለካ ክእለት ወይ ብዘለካ ውሑድ ገንዘብ ስራሕ ጀምር እቲ ዓወት ቀስ ብቐስ እዩ እዚ ሎሚ እንሪኦ ዘለና ወናኒ ትካል ኣማዞን ጄፍ ቤዞስ ብንእሽተይ ጋራጅ ጀሚሩ ዓብን ምዃን ካብ ንእሽተይ ምጅማር ግድን ምዃን መርኣያ እዩ በዚ እንሪኦ ዘለና ድማ እቶም ዝዓበዩ ትካላት ዓለምና ሓደ ኣማዞን ድማ ወናኒ ኮይኑ ይርከብ ራብዓይ ቀጻልነት ትግሃት ዕውታት ሰባት ሓደ መዓልቲ ሰሪሖም ሱቕ ዝብሉ ዘይኮኑስ መዓልታዊ ዝጽዕሩ እዮም ወላ ውሑድ ስራሕ ይኹን ብዘይ ምቁራጽ ምቕጻል ናብ ዓወት ዝወስድ እዩ ከም ክርስቲያኖ ሮናልዶ ክእለት ጥራይ ዘይኮነስ መዓልታዊ ዘይምስልካይ ዝሰርሕ ሰብ እዩ ዓወት ብተውህቦ ጥራይ ዘይኮነስ ብመዓልታዊ ጻዕሪ ከም ዝመጽእ እውን ንዓለም ኣርእዩ እዩ ሓምሻይ ግዜኻ ብግቡእ ተጥቀመሉ ንግዜኻ ከባብ ዘይረውሑ ነገራት ንኣብነት ከም ሶሻል ሚድያ ንዘይጠቕመካ ነገር ምጥቃም ኣይተጥፋዮ እንታይ ደኣ ነት ሰራሕካ ዝጠቕመካ ግዜ መደብ ኣውጻሉ ንኣብነት ኢሎን ማስክ እንተርኢናዮ ንነፍሲ ወከፍ 5 ደቂቕ መደብ ዘውጻላ ግዜኻ ብግቡእ እንተተጠቂምካሉ ዘይከኣል ዝመስል ስራሕ ክሰርሕ ከም ትኽእልን ንሱ ሓደ ዓቢ ኣብነት እዩ ሻድሻይ ካብ ውድቀትካ ተማሃር ውድቀት ማለት መወዳእታ ዘይኮነ ሓደ ዓቢ ትምህርቲ እዩ ዕውት ሰብ ማለት ዘይወድቕ ዘይኮነስ ምስ ወደቐ ተመሊሱ ክስእ ዝኽእል እዩ ንኣብነት ተርኢና ቶማስ ኤዲሰን ንመብራህትን ምምሃዝ ልዕሊ 1000 ግዜ ይወዲቑ ግን ኣነ ወዲቐ ከይበለ ካብ ውድቀቱ ተማሂሩ ዓወት ድማ ወሲዱ እዩ ሻውዓይ ወትሪ ተማሃርኹን ዓለም ብቕጽበት ትቕየራላ ካብ ሓደሽቲ ክእለታት መምሃር ኣይተቋርጽ ሎሚ ቢቱብ ብኢንተርነት ተጠቂምካ ብዙሕ ፍልጠት ከተኻዕብ ትኽእል ኢኻ ቢል ጌትስ ሃውስ ወላ ሎሚ እቲ ዝሃብተ መሰብ እንተኾነ ኣብ ሰሙን ሓደ መጽሓፍ ብምንባብ ዘሕልፎ ዓወት ማለት መምሃር ዘይምቁራጽ ማለት ምዃኑ የርየና ሻምናይ ምስ ኣወንታዊ ተሓሳስባ ዘለዎም ሰባት ተጸጋዕ ኣተሓሳስባኻ ዘዕብዩ ዘተባብዑኻን ሓሳብ ዝህቡኻን ሰባት ምረጽ ካብቶም 5 ዝቆርቡኻ ሰባት ንስኻ ትሻርሻይ ኢኻ ከም ዝበሃል ከም በዓል ዋርነት ባፈት ምስቶም ካባኻ ዝሐሹ ሰባት ተጸጋዕ ንስኻ ድማ ናብኦም ክትጽጋዕ ኢኻ ይብል ምስ ዕዉታት ሰባት ሙዓል ንባዕሉ ናብ ዓወት ዝወስድ ድልል እዩ ታሽዓይ ንጥዕናኻን ቅርጽ ኣካላትካን ሓሉ ዓወት ንምርካብ ጥዑይ ኣእምሮን ኣካልን የድልየካ እዩ ብቑዕ ረፍቲ ውሰድ ግቡእ ምንቅስቓስ ኣካላት ድማ ውሰድ 10 ተወፋይነት መስዋዕትነት እዚ ማለት ገሊኡ ናይ መዘናግዒ ግዜኻ ወይ ድቃስካ ንግዜያዊ ክስውኦም የገድዱኻ እዮም ሎሚ ዝኸፈልካዮ መስዋዕቲ ጽባሕ ዓወት ፍረ ኮይኑ ክመጸካ እዩ ከም በዓል ኔልሰን ማንዴላ ንህዝቡን ንዕላሙኡን ክብል 27 ዓመት ኣብ ቤት ማእሰርቲ ኣሕሊፉ ኣብ ዓወት ዓቢ መስዋዕቲ ከም ዝሓትት ህያው ምስክር እዩ ክቡራት ተኸታተልትና ናይ ሎሚ መደብና ነዚ መስል ነይሩ ካልእ ግዜ ብካልእ ትሕዝቶ ክሳብ ዝመጽአኩም ሰሰናዩ